ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ኣብ ሃርሞኒ ሜድያ እነቕርቦ መደብ ኣክቱዌል ተኾይኑ፣ ነዚ ዘለናዮ እዋናዊ ኩነታት ኣብ ሃገር ሽወደን እሞ ብብዝሒ ኣብ ሜድያ ኣዛራቢ ኮይኑ ዘሎ፣ ኣብዚ ግዜ እዚ ናብዚ ምፂእና ክንዛረበሉ እዋናዊ ዝበልናዮ ኣርእስቲ መሪፅና ናባኹም ነቕርበሉ መደብ እዩ። ኣብዚ መደብ እዚ ኣብዚ ዝነብሮ ዘለና ሃገር እቲ ኣብዚ ሰሙን እዚ ዝዓበየ ኣቓልቦ ረኺቡ ኣዛራቢ ኮይኑ ዝቐነየ ኣርእስቲ ብዛዕባኡ ኣቲና ካብ ዝምልከቱ ኣካላት ሓበሬታ ኣኪብና ንዝምልከቶም ኣካላት ተወኪስና ናባኹም ሓበሬታ ነቕርበሉ መደብ እዩ። ኣብዚ ናይ ሎማዓንቲ መደብ ከምዚ ኣብዚ ሰሙን እዚ ክንሰምዖ ዝቐነና ሜድያ ኣብ ሃገረ ሽወደን ኣብ ዝተፈላለየ ቦታታት ናይ ጌንግ ክሪሚናሊቴት ዝበሃል ወይ ከዓኒ ንመንእሰያት ብኣጋ ኣብ ናይ ወንጀል ጉጅለታት ኣሰሊፍካ ኣእቲኻ ብመንእሰያት ዝግበሩ ገበናት በዚሖም፣ ብፍላይ ኣብ ዝሓለፈ ሰሙን ሰለስተ ኣብዚ ከተማ ስቶክሆልም ጥራሕ ካብ ዝሞቱ እሞ ንፈልጦም ሓበሻ መስቲ ጉዳይ ምትእስሳር ዘይነበሮምን መስቲ ጉዳይ ቀጥታዊ ምትእስሳር ዝነበሮምን ከም ዝተቐትሉ ኣብ ሜድያ ክንሰምዖ ዝቐነና እዩ። እዚ ብደረጃ ስቶክሆልም ንዛረበሉ ዘለና ደኣ እምበር በብኸተምኡ ኣብ ከምዚ ጉዳይ ኣዝዩ ዝገነነ ኣዝዩ ሱር ዝሰደደ ገበን እንዳተፈጸመ ይኸይድ ኣሎ። ነዚ ኣብ ግምት ብምእታው መንግስቲ ሓደ ናይ ኦቭሆፓር ቨርክሳምሄት ዝበሃል ካብቲ መስርሕ እቲ ክወፁ ንዝደለዩ መንእሰያት ዝሕግዝ ኣብ መንጎ ናይ ሽወደን ፖሊስ፣ ሶሻል ሻንስተንን ካልኦት ነዚ ክሪሚናል ቦርደን ዘለዎ ስታተንስ ኢንስቲቱሽን ስቲረልስ ዝበሃልን እዚኣቶም ብሓባር ኮንካ ነዚ ጉዳይ እዚ ንምቕናስን እሞ ካብ 1 ኦክቶበር 2022 ጀሚሩ ከዓ ሓላፍነት ንፖሊስ ሚንዲሄተን ብምሃብ ፖሊስ ሚንዲሄተን መዞም ኩሎም ዝተባሃሉ ኣካላት ብሓባር ኮይኑ ዘካይዶ ስራሕ ከም ዘሎ፣ እሱ ከዓ ካብኡ ንክወፁ ዝደልዩ ሰባት ኣብ ከምኡ ናይ ጉጅለታት ገበን ኣካል ኮይኖም ዝኸዱ ዝነበሩ እሞ ካብኡ ክወፁ ዝደለዩ እንታይ ከም ዝገብሩን ከመይ ከም ዝገብሩን ብዝርዝር ሓበሬታ ኣብዚ ገሊፆም ኣለዉ። እዚ ንኽትርእይዎ ኣብ ታሕቲ ከነቕርበልኩም ኢና፣ ኣቲኹም ከተንብብዎ እውን ክንሕብር ኢና። ብተግባር ግን እንታይ ክግበር ዝከኣል፣ እንታይ እንታይ ሓገዛት እዮም ክረኽቡ ዝኽእሉ፣ ኣብኡ ንኽትኣቱ ኸ ሓገዝ ንኽትረክብ እንታይ ክትገብር ኣለካ፣ እዚ ንምግባር ብዝርዝር ኣብኡ ተገሊጹ ዘሎ ሓበሬታ በቲ ሊንክ ጌርና ናባኹም ከነብጽሖ ክንፍትን ኢና። ከምዚ ንሪኦ ዘለና ብዙሓት ወለዲ ነቲ ዝርእይዎ ዘለዉ ኩነታት ናይ ደቆም ሰላም ከሊእዎም፣ ገሊኦም ካብዚ ውላዶም ሒዞም ዓዲ ዝቕይሩ፣ ገሊኦም ኣብዚ ከለዉ ቦታ ዝቕይሩ፣ ገሊኦም ገና ብሓደጋን ብሽግራትን ዝሓልፍሉ ዘለዉ ኩነታት ይረአይ ኣሎ። እቲ ዝካየድ ዘሎ ምቅትታል ኣዝዩ ሱር ዝሰደደ ምዃኑን ኣብዚ ሃገር ኣብ ዘለዉ ዓበይቲ ናይ ሜድያታት ንኣብኡ ነይሮም ሓለፍቲ ኮይኖም ዘካይዱን ሓዊሱ ዝተገብረ ኢንተርቪው ገለ ካብኣቶም ከም ዝበልዎ፣ ሕጂ ኦልረዲ ነዊሕ ሱር ሰዲዱ ስለ ዝኾነ፣ ሓድሕድና ተቓቲልና ስጋዕ ንውዳእ ሓንቲ ክትገብሩና ኣይትኽእሉን ኢኹም፣ ባዕልና ንሓድሕድና ክንጣፋኣልኩም ኢና ክብል ሓደ ካብቶም ናይቶም ከምኡ ጉጅለ መራሒ ተዛሪቡ ነይሩ። እዚ ኣዝዩ ዓብዪ ሽግር እዩ፣ ዓብዪ ኣሰካፊ ጉዳይ እዩ። መን ከኣ መዓስ ግዳይ ይኸውን ኣይትፈልጥን ኢኻ። ከም ዝዝገር ጓል 12 ዓመት ቆልዓ ኣብ ኣፍ ደገ ኣብ ናይ ሓደ ቤት መግቢ ኣብ ፊትያ ሴንትሩም ኣብ ኣፍ ደገ ብበራሪ ጥይት ሓድሕዶም ክታኾሱ ዝሞተት ንዝግሮ ጉዳይ እዩ። እዚ ንብዙሓት ግዳይ ዝገብር ዘሎ ብዓይኒ ብለይሲ ንብለይ ኣብ እኩብ ሰብ ኣብ ቤት መግቢ ኣብ ካልእ ዝግበር ዘሎ ምትኳሳት ኣብ ሴንትሩማት ሓደ ካብኡ ዝሓለፈ ሰሙን ኣብ ፋሽታ ዝተገብረ ምትኳስ ነዚ ሓውና ኤርትራዊ መንእሰይ እንጀርኡ ክምእርር ኣብ ስራሕ ሓምስዩ ካብኡ እንዳተመልሰ ከሎ ረኺብዎ ዝዓረፈ፣ ከምኡ እውን ካልኦት መንእሰያት ገና ዕድሚኦም ንትምህርትን ንመጻኢኦም ምትዕርራይን ክገብሩ እንዳተገበአ ብዓርከይ ዓርክኻ ብጽልዋ ከባቢ ኣብ ገበን ምስ ኣተዉ ንወለዶም ይኹን ነቲ ሕብረተሰብ ንኹሉ ክሰምዑ ከይከኣሉ ተሪፎም፣ ካብ መዓልቲ ናብ መዓልቲ ናብ ዲቕ ዝበለ ናብ ገበን ዘእትዎም ነገራት ክድፍኡን፣ ወለዲ ኸኣ እኹል ሓገዝን እንታይ ክገብሩ ከም ዝኽእሉ ከይፈለጡ ክሽገሩን፣ ብዝተፈላለየ መንገዲ ብዛዕባ እዚ ጉዳይ እዚ ኮንታክት ዝገበሩና ኣካላት እንታይ ክገብሩ ከም ዝኽእሉ ሰኣን ምፍላጥ ብዙሕ ዝሽገሩ ሰባት ከም ዘለዉ ብምርኣይ፣ እቲ ቀዳማይ ክግበር ዝግብኦ ዝኾነ ይኹን ሰብ ካብ ከምዚ ዓይነት ገበናዊ ምትእኽኻብ ነብሱ ነጻ ከውጽእ እንተደልዩ፣ መጀመርያ ናብቲ ዝነብሮ ዘሎ ኮሚን ንሶሻልሻንስተን ክሕብር ከም ዝኽእል፣ ወይ ከኣ ናብ ፖሊስ 114 14 ደዊሉ ብዛዕባ እዚ ጉዳይ እዚ፣ ደግመ ናብ ፖሊስ 114 14 ደዊሉ ናብ ፖሊስ ብዛዕባ እዚ ኩነታት ሓበሬታ ሂቡ ሓገዝ ክወሃቦን ንህይወቱን ንውሕስነቱን ካብ ሓደጋ ከርሕቕ ዝኽእል ኣገባብ ኣዳልዮም ነዚ ጉዳይ እዚ ክሰርሕሉ ተዳልዮም ዝኸዱ ዘለዉ ጉዳይ ኣብኡ ኣቲኻ ነቲ ክመጽእ ዝኽእል ኣብ ጋዜጣ ኣፍቶንብላደት ተገሊጹ ከም ዘሎ በብዓመቱ ክንደይ ዕዉት ካብቲ ገበን ናይ ምውጻእ መስርሕ ተኻይዱ ዝርዝር ዝወጸ ሓበሬታ ስለ ዘሎ ንዕኡ እውን ክትርእይዎ ከናባኹም ከነቕርቦ ኢና። እዚ ግን ነገራት ከይቀደሙኻ ከለዉ፣ ኣዝዮም ዕምቀት ከይሰደዱ ከለዉ፣ ብኣጋ ኣለርት ኾንካ ተጠንቂቕካ ደቅኻ ምስ መን ኣምስዩ፣ ኣበይ ይኸዱ፣ እንታይ ይገብሩ፣ እንታይ ዓይነት ንጥፈታት ይገብሩ፣ እዚ ምክትታል ኣዝዩ ኣገዳሲ ክኸውን እዩ። ነቲ ክትገብሮ ትኽእል ክትገብር፣ ነቲ ክትገብሮ ዘይትኽእል ግን ተቐቢልካ ክትከይድ ሓደ ኣገዳሲ ነጥቢ ኮይኑ፣ እቲ ክትገብሮ ትኽእል ግን ነቲ ሓገዝ ኣልቦ ኮይኑ ዝተሰምዖ ውላድካ፣ ነቲ ሕጂ ደኣ ኦሮማይ ኣትየ እንድየ ካብዚ ወፅየ እንታይ ክገብር ዝብል፣ ብዙሕ ጸቕጥታት ኣብ መዓልታዊ ህይወቶም ስለ ዝፍጠሮም፣ ነዚ ጸቕጥታት እዚ ክፈትሕ ዝኽእል ዝተጸንዐ መንግስታዊ ሰረት ዘለዎ ናይ ሓገዝ መስርሕ ተዳልዩ ስለ ዘሎ፣ ኣብዚ ናይ ኦቭሆፓረ ቨርክሳምሄት ዝብል ኣትዩ ሰብ ነቲ ክገብሮ ዝኽእል ወይ ክረኽቦ ዝኽእል ሓገዛት ረኺቡ ካብ ገበንን ምስ ገበን ተተሓሓዘ ነገራትን ነብሱ ነጻ ክገብር ካብኡ ክወጽእ እቲ ግዜ ዝጠልቦ ዘሎ ነገር እዩ። መሳኪን ወለዲ ኣበይ ኬድካ እንታይ ዓይነት ሓገዝ ትረክብ ሰኣን ምፍላጥ፣ እኹል ዝኾነ ናይ ቋንቋ ኣፍልጦ ዘይምህላው፣ እቲ ዝዓበየ ኸኣ ኣብ ቋንቋ ኣብ ሜድያ ሽወደን እውን ዝካየድ ብዛዕባ እዚ ጉዳይ እዚ ክትዓትን ዘሎ ሓገዛትን ብኸመይ መንገዲ ኸ ነዚ ሓገዛት እዚ ክትረክብ ትኽእል ደይ ምፍላጥን፣ እዚ ተዳማሚሩ ነቶም ውላድካ ክትገንሖም ድዩ ክትእርሞም ድዩ ናብ ዝሓሸ መንገዲ ክትወስዶም ድዩ ከይከኣልካ ምትራፍ፣ እዚ ብብዝሒ ዝረአ ዘሎ ነገር እዩ። ነቶም እዚ ኩሉ እዚ ከይገበሩ ደቆም ግን ኣብ ዝኸበደ ነገር ኣትዮም ዘለዉ፣ ሕጂ ወላ ሓንቲ ዝከኣል ደይመስሎም፣ በቃ ነቲ ዘሎ ክውንነት ተቐቢሎም ዝኸዱ፣ ከብዶም ሓቒፎም ዝኸዱ ወለዲ ፍታሕ ክኸውን ስለ ዝኽእል፣ ነዚ ቨርክሳምሄት እዚ እንድሕር ዳ ዝጥርጥርዎ ነገር፣ ዝርእይዎ ነገር ኣሎ ኮይኑ፣ ቀልጢፎም ነዞም ሶሻል ሻንስት ሓቢሮም ሓገዝ ክሓቱን እቲ ክግበር ዝከኣል መምርሒ ወይ ኣሰራርሓ ኣካሉ ኮይኖም ክኸዱ ኣገዳስነቱ ዕዙዝ ክኸውን፣ ብኡ ኣቢልካ እውን እንድሕር ዳ ሽግራት ኣሎ ኮይኑ፣ ናብዚ ኣብ ሃርሞኒ ሜድያ ደው ኢልኩም ክትሓቱ፣ ክትጽሕፉ፣ ንሕና እውን ንዝምልከቱ ኣካላት ሓቲትና ክትረኽብዎ ትኽእሉ ሓገዛት እንታይ ምዃኑ ምፍላጥ ኣገዳሲ ይኸውን። ብብዝሒ ንሪኦ ሽግር ግን እንታይ እዩ? ሰባት ነቲ ብኽኢላታት ድዩ ብሕጊ ድዩ ብኻልእ ድዩ ዝንገሮም ነገር ናይ ዘይምቕባል ተንደንሲ፣ ተረዳዲእካ ፍታሕ ኣብ ክንዲ ምድላይ፣ ነቲ ሓቂ ከም ዘለዎ ተገጢምካዮ፣ ውላድካ ኣሕሊፍካ ምሃብ ወይ እውን ካልእ ነገራት ስምዒታት ተፈጢሩ፣ ካብቲ ክውንነት፣ ካብቲ ሓቂ፣ ካብቲ ፍታሕ ምርሓቕ ይስትውዓል እዩ። እዚ ግን ነቲ ዝመጽእ ሳዕቤን ኣብ ግምት ኣእቲኻ ብኣጋ መፍትሒ ምድላይ እቲ ልዙብ መንገዲ ምዃኑ ክንዕዘብን፣ ጽባሕ ንግሆ እዞም ኩሎም ዝቕዘፉ ዘለዉ መንእሰያት ንሪኦም ዘለና ግዳያት ዝገብር ዘሎ መስርሕ ደው ክብል ከም ዘለዎን፣ ከም ሕብረተሰብ ነዚ ወሪዱና ዘሎ ሕብረተሰባዊ ጸገም ሕብረተሰባዊ ፍታሕ ከነናድየሉን፣ ካብቲ ሒዙና ዘሎ ጸበብቲ ፍልልያትን ኣተሓሳስባታትን ወጺእና፣ ኣብ ከባቢና ዘሎ ናይ ገበነኛታት ምትእኽኻብ ዓሌት፣ ዘርኢ፣ መንነት ከይሓተተ ንኹሉ ዝኸይድ ዘሎ ሕማም ምዃኑን ካብዚ ንኽወፁ ከዓኒ ከምቲ ቅድሚ ሕጂ ገሊፀዮ ዝነበርኩ ብገለ ኣጋጣሚ እቶም ኣብ ሃገርና ስፖርታውያን ዝነበርኩም ኣብዚ እውን መፂኹም ናይ ስፖርት ምትእኽኻባት ንመንእሰያት፣ ናይ ስነ ጥበብ ምትእኽኻባት ናይ መንእሰያት፣ ካልእ ከምኡ ዓይነት ነቶም መንእሰያት ክስሕብ ዝኽእል ነገር ምስ ትገብሩ ፈሊጥኩም ዲ ከይፈለጥኩም፣ እንዳተረዳእኩም ዲ ከይተረዳእኩም ህይወት ብዙሓት መንእሰያት ክድሕንሉ ዝኽእሉ ስራሓትን ዕማማትን ክትገብሩ ከም ትኽእሉ ብምእማን ንኸምዚ ዓይነት ተበግሶ ምውሳድ እዋኑ ምዃኑን እዚ ከይተገብረ ተተሪፉ ግን እዞም ሕጂ ዝውለዱ ዘለዉ ህፃናት እውን ኣብ ቅድሚኦም ዝጸንሖም ዕጫ ዝኸበደ ክኸውን ስለ ዝኾነ ነዚ ሕብረተሰባዊ ሽግር ሕብረተሰባዊ ፍታሕ ከነናድየሉን ነቲ ብመንግስቲ ተፈጢሩ ዘሎ ኣብ ናይ ገበን ጉጅለታት ኣትዮም ንዘለዉ ውላድካ ክወፅሉ ዝኽእሉ ተፈጢሩ ዘሎ ዕድላት ተጠቂምካ ካብ ጭንቀትን ካብ ኣዝዩ ስድራ ቤት ሎሚ በፂሕናዮ ዘለና ሽግር ነቶም ሰባት ምስ ሰኣንዎም ንስድራ ቤቶምን ገዛ ናይ ስድራ ቤቶምን እንዳኸድካ ምጥቃዕ እዋናዊ ዘሎ ሓደጋ ኣብ ግምት ኣእቲኻ ወላዲ ቅድሚ ምድንጓይ ቅድሚ ኩሉ እቲ ሓደጋ ምምፅኡ ክገብርዎ ዝግባእ ነገር ክገብሩ እንዳተላበኹ እዚ ናይ ሎሚ ሰሙን ኣክትዌልት ኣብዚ ደው ከብሎ እየ። ኣብ ዝቕፅል ነውሕ ዝበለ ዝያዳ ቁፅርን ኣሃዛትን ዘለዎ ጸብጻብ ሒዝና ምስ ብጻይ መሓሪ ነዚ ርእስቲ እዚ ክንምለሶ ምዃንና ቃል እንዳኣተኹ ናይ ሎማዓንቲ ኣብዚ ደው ከብል እየ። ሰላም ቅንያት። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪ።